شه ጊዜ እንኳን ባይተን ተሐለዎ ኢየሱስ ይሐልዩ ነው ብዙ ሀይጨነቃሉኔ ዝኾነ ኮይኑ ስለዚህ ናይ ክርስቶስ መጀመርታ ነገሩ ሀዲግና እና ፍጻሜ ንህለፍ እንበር ከም በሐድሽ መሰረት አይኒ ሰረት ዝበሎ ሐዋርያ ጳውሎስ አክና ፍጻሜ ንሐልፍ አብትና ኤሌመንታሪ ትምህርቲ ኮለል ንብላለና በእውነት ዘይግባእ ነይሩ ህዋት ዘይግባእ ነይሩ ክንደ ዘባጻና ዩ ሬቨሌሽንን ፕሮፌሲን በአል ዳንኤል በአል ሬቨሌሽን እንተሎ ከሎ አብዚ ነገር እዚ ኮለል ምባልና በጣም ሸሚዩ God forbid ኢየሱስ ያግዘና በጣም ኤሌመንታሪ ከሎ ግን ህይወት ድማ ዘዓሰረ ነገር ስለዝኾነ እዩ ማራኖ ኤክስታ ተሐሳሲብዎ አምላኻ ቄንስኻ በይንኻ ምዃንካ ነቲ ዝለኣኻዮ ኢየሱስ ክርስቶስ ክፈልጡ ናይ ዘላለም ህይወት እዚያ ህይወት ስለተዓሰረ ግድ ዝብለኒ ዘሎ እምበር ተይመለ አሸሸለ መሐለፍ ኮነ ይረግል በቲና ምድራዊ ስጋ ወሲዶም ኢልና ክንደይ ወሲዶም ኢሎም ክንደይ ነገር ነኦም ከነረደ ክንደይ ማዕረካ ኣብ ኮሌጅ ተሰጉግና ክንደይ ነገር ወርድና ተፈቲኑ ነይሩ ሐቃ ሀያሉ ህዋት በእውነት ሐቅ ሀያለ ስለዚህ ሐንሳብ ካብ ተረዳኸ የእምነት ክትውሰድ የብልካን በጣም አእምሮ ሰብ በመንፈስ በሐዊ بدم يسوع كهتسر على و قال الزرع كيزرع على سلازي ذكها مهار عنده كرنيت دقبر روم طبعا نقول صبوا فاونديشن مسارة اندهر دالو بنفاس نيون وجو زخب كبو كيكونوا مال برت مسارة قليل يا هواد بونت قليل هاجي تميلا يريون يرانتوي كلوسي حادي أسر شعته يريونير بزلو ملعت عبو كحدر عبو سمير والو بلك لك بزلو ملعت ملكوت عبو كحدر عبو سمير والو ودي بيني يكون سقا بيني يكون منفس دايركت سقا خوينو كمو يكون ابتي سقا بزلو ملعت ملكوت عاوز عبو اوز بلك ابتي سقا بكريستوس بزلو ملعت ملكوت بسقا حادرو ايوز داسوايكا نسورسو كل هالقنتن سلطاناتن اي ساعتكم بو تمليكم النابل زار ملأت ملكوت ابو خدير ويزلن زاسواي بسغا موت بملكوت دمت ملأت ملكوت تيغاده هيد زبلو دما سلازي موت بو هياو كوينو غورታት ጋር ገሩ አብቲ ወታሐበት ማሰርት ወሪድ ደማ ስራሕ ሰሪው ስለዚህ ዝመውት ስጋ አሉ አቡ زي موت ملكوت دما مسو يزلو كمي غير كانت ملكوت عليها سغا تغبرو لها چفلق بقى سوقتر كوم يكونن مصحف قدس زمهرن ابز خونا مصحف قدس ري ولا وانجيل ري ولا غبره حولا ملكت كله راي كوم يكون ማለት ያው አምላክ ነዓለም ምስሩሱ ከአርቃ ኸሎ አብ ክርስቶስ ነበረ ይዝብለን አብ ክርስቶስ ነበረ ሞ በደሎም አይሃዞሎምን አባና ሐቅ አለርቂ አንበረ አምላክ አብ ክርስቶስ ነበረ እና በለካስ መለኮት አብ ስጋ የለን ይልካ ትምህራለኻ who thou art ከመይ ማለት ዘይ who teach you ማን ዘር ወዝንከርዳል እቶም ስላሴ እጨፋጭፉናለው በየሰሳል ምን ኖ እሱ አማላድ እሱ ተማላድ ገረሞ ዘይ ተረዶም ነገር አለ ኮሙ ይቆነነህና ነብዘለና ብስጉ የማል በመለኮቱ ይማለድ ስጋን መለኮትን አብ ሀዳ አካል አለው አይና ነዚህና ተጻረርወስ መጽሐ ድማ መንፈስ ስጋ ሆይኑ አምላክ ሞቱ ተልካይምስ ተንቅፎም ያዘለኻ የንቅፎም አለውምበር ንበረከትን ህይወትን አይቆሙ ንርሶም ታንቅፎም ነው ካነቶም ሰሞም አንቅፎም ናና ድማ አብዚ እንክርዳድ ኮይኖምና መንገድናና አንቀፉና ይሸግሩናል አደገኛ ትምህርት እዚ
ዕብራውያን 5 ንሱ ብዘመን ስጉኡን ከሎ ብብርቱ ኣብያትን ንባኣትን ናብቲ ካብ ሞት ከድህኖ ዝከኣሎ ጸሎትን ምህላላን ምስ ኣቕረበን ብዛዕባ ኣምላኽ ምፍርሆን ምስ ተሰምዐን ወድኳ ክንሱ በቲ ተሰቀዮ ስቅያት ምእዛዝ ተማሃረ ከም ማዕርግ መልከ ጸድቅ በአምላኽ ሊቀ ካህናት ተሰሚዩ ፍጹም ምስ ኮነኻ ነቶም ዝእዘዝዎ ዘበሉ ኩላቶም ናይ ዘላለም ምድሃኖ ምክንያት ኮኖ ናይ ስጋ ዘመን ብዘመን ስግኡን ከሉ ወይስ ገና ናይቲ ሚሌኒየም ናይቲ ሓደ ሚሌኒየም ሳንሺፕ ዝብል ሚሌኒየም ናው ኣምፂኻ ኣብዚ ሚሌኒየም ኣምፂኻ በቲ ገለመለ ኣይከውን በብ ዲስፔንሴሽን እንመላለስ ናይ ሕጊ ዲስፔንሴሽን ነይሩ ናይ ሕጊ ዲስፔንሴሽን ኣምፂኻ ኣብዚ ጸጋ ዲስፔንሴሽን ኣይሰርሕን እዩ ናይ ሚሌኒየም ወይ ድማ ኢተርኒቲ ዲስፔንሴሽን ኣምፂኻ ኣብዚ ድማ ኣይሰርሕን እዩ ኣይሰርሕን ኣይሰርሕን ቤተ ክርስቲያን ምስ ከደት መንፈስ ቅዱስ ምስ ከደ ኣብቲ ትሪቡሌሽን ዝድህኑ ኣለዉ ማርትሪስ ኣለዉ ኣሃ ተጠሚቖም ክድህኑ ኣለዉ ክትብል ኢኻ እሱ ናቱ ዲስፔንሴሽን ኣለዎ ብሽም ኢየሱስ ብሞቱን ትንሣኤን ዝመፀት ናይ ሓድሽ ኪዳን ጥምቀት ኣብዚ ዲስፔንሴሽን ናይ ጸጋ ጥራይ ዝሰርሕ ቤተ ክርስቲያን ምስ ተነጥቀት ብድህሩ የለን ስለዚ በብ ዲስፔንሴሽኑ መቃቂልና ብከምዚ ኢና ክንርድኦ ዝግባአና ሃሌሉያ ኢየሱስ ይክበር divided the word of God ነረዳ እዩ ዕብራውያን አምላክ ብዙ ሰዓን በብዙ መንገድን ቀደም ነቦታትና በነባያት ገይሩ መስተዛረቦም አብዘን ዳሃሮታት ማልትታት ናአና በቲ ወራዝ ኩሉ ዝገበሮ ቡኡኡን ዓለም ዝፈጠሩ ዓለም በቃሉ እንዲ ተፈጠሩ ቡኡ አይትበል መጽሐፍ ቅዱስ ይብላል ቡኡ ብላል ዘተጻሐፈ እኮ አንበብና ነህዋት ዘተጻሐፈ ግን ቡኡ አይትበል ምክንያቱም ቃል አምላክ ቡኡ አይትበላ ቡኡ ብላል ቡኡ ገይሩ በቃሉ ገይሩ ቦዱ ገይሩ ቡኡን ዓለም ዝፈጠረ በቃሉ ቦዱ ገይሩ ተዛረበን ንሱ ናይ ክብሩ ነጸብራ ግን ቅርጽ ባህሪውን ከሎ ኩሎም በኃይል ቃሉ ጸይሩ ከሎስ ምንጻህ ኃጢአትና ምስገበረ ኣብ ላዕሊ ኣብ የማን ግርማ ተቀመጠ ብለን ሃሌሉያ እሞስ ከነ መላእክት ዳነ መኖም ይንስኻ ወደ ኢኻነ ሎሚ ወለድኩ ዝበሉ ንመኖም ንወዲ ዝብል ነገር እምኽሽ ኣቢልካ በሊኻ ቆርጥምካ ሱቕ ክትብል መጽሐፍ ቅዱስ ድግፈካ this is antichrist anti the son of God ስለዚህ እቲ ስጋ በይኑ አይኮነን ኣብቲ ስጋ ኣብቲ ወዱ ብዘሎ መልአት መለኮት አው አሎ እዚያ ጥራይ አርግዝካ ህዝ አይ መለኮት ያብሉን ኣብቲ ስላሴውን እንታም ዝብሉ እግዚአብሔር ዘወልድ እግዚአብሔር አብ እግዚአብሔር ዘመንፈስ ቅዱስ ይብሉ እግዚአብሔር ወልድ ዝብሉ ነቲ ስጉ ጥራይ ምልአት መለኮት አቡ ከምዛ ሀደራ አይረዳውም ነው the same spirit ማን አብዞም መጻአሎ ናብዞም አምላክ ሞተ ዝብል ስፒሪት እሱ ይመጻም አሎ ነቲ ፍለሽ እግዚአብሔር ዘወልድ ይብሉዎሞ እቲ ሳልሳይ ማእከላይ ፓርት ናይ ስላሴ ኢሎም መህሩ በቃ ጋድ እናበሉ ሳፊ ሽህቡ ግን ምልአት መለኮት ኣብቲ ስጋ ተገሊጹ ከምዘሎ ተትርድኡ አቦ አወዱ ምህላው እዚያ ፍልጠት ምስፈለጡ ዋነስ ሆነሎ ማለት ወይስ ንስኻ ኢኻ ብዛዕባ ክርስቶስ ልዕሊ ክርስቶስ ትፈልጥ ሰባት ንወዲ ሰብ ማን ይብሎ ተሓጢቱ ተመልስ እንተ ንስኻ ወዲ ህያው አምላክ ያ ነቧርኤና ኢሉ ተሓተተ ወንስኻ ናአይ ወስ ነቦን ዘይ ተትፈልጥ ናአይ ተትፈልጥ ነቦ ፍላ ናአይ ዝራእየ ነቦ አርአየ ተህትበል
አቦ አባይ ከም ዘሎ አና አባቦ ከም ዘሎ አይትፈልጥ እንዴ እቲ አባይ ዘሎ አቦ ግብሩታቱ ዝገብር ዘሎ ኢሉ ባና አባ አብዛ ፍጥረት እፊሉ አብዛ ፍጥረት ክልተ ሸዋተ እፊሉ አና አዳም ህያው ነፍስ ገበረው ይብል አብ ሐዲስ ኪዳን ኡፍ በለሎ መንፈስ ቅዱስ ተቀበሉ ይሉ ካበይ ደውጽ ዘሎ ማን እዩ እቲ ዝገብሮ ድሰርሆን ስራስ ካብርሲ አይኮንኩን ዝገብሮ ኢሉ እቲ አባይ ዘሎ አቦ አባይ ሀድሩ ዘሎ መልአክ ሀድሩ ዘሎ አቦ ግብሩታቱ ገብራሉ መር ካብርሲ አይኮንኩን ልክ እዩ በቃ አነ ክሪኦ ከለሁስ እቲ አብ ዘፍጥረት እፍ ዝብል ዝነበረ አቦ አወዱ ኮይኑ ኣብቲ መቅደስ ኮይኑ እፍ ብላሉ ካለካ ክንዝንጎ ዘብልና ህዋት ንሱን መቅደስ ኮይኑ ክመጽ እዩ ኦኬ ኢየሱስ ክርስቶስ መቅደስ አይኮነን መቅደስ አይኮነን በለነች መቅደስ አይኮነን ልካ አይተካታ መቅደስ እንታይ ማለት ከምቲ ብሉ ኪዳና መቅደስ እግዚአብሔር ሸኪናን ሰራፊልን ኩሩቤልን ዝነበሩ ናይ እግዚአብሔር ፕሬዘንስ አቡ ዘሎ መላእቱ ብዘይ መቅደስ ድማን እግዚአብሔር ክረኽቦ ሰብ ዘይኽእለሉ መጋረጃ ዝነበረ ኩሉ ስርዓት ዝነበረ ሎሚ መጋረጃ ኢየሱስ ክርስቶስ እቲ መጋረጃ ስጉኡ እቲ መቅደስ ሱባአሉ ሸኪና አቡሎ ምልአት መለኮት አቡ ሀዲሩሎ ዳስ ዋይ ብዘይ ባይ ማንም ናባቦ ክመጽእ ዝኽእል የለን መፍትህ አው ትወድሎ the key is the son of God ነዚ መፍትህ ሰርካ ቆርጥምካ በልኻ ናበይኻ ክትበጽህ ናበይም ክበጽህ ዞም ሰዋል ነህና ንስላይ ሰይና ንጻረሮ እምበር በአብ ወልድ መንፈስ ቅዱስ አይናምን እንደ ግጥማ ቢልና ናምን እዚ በመእምናና ግን ሰለስተ አምላክ ነምልኽ ማለት አይኮንን በወድ አምላክ ናምን በአምላክ ናምን እዚ ማለት ክልተ አምላክ ናምን አለና ማለት እዩ ኮሙን ተዝሆን ወላ ጳውሎስ ክልተ አምላክ ዘምልኽ ዘሎ እግዚአብሔር አቦ በሽም ኢየሱስ ክርስቶስ አመስግኑ ዝብል ዘሎ ጳውሎስ እሞ ሰለስተ ይዛምን ዘሎ ፍቅር አቦ ጸጋ ወድን ህብረት መንፈስ ቅዱስ ምሳውም ክብል ከሎ ሞ ስላሴ ይዛምን ዘሎ ጳውሎስ ኮ ማለት ወዲ አቦ ጎይታና ኢየሱስ ክርስቶስ ክብል ከሎ መጽሐፍ ቅዱስ ጳውሎስ አመለክታቱ እሞ ክልተ አምላክ ዘምልኽ ከምቲ ቢኒ ዝብሎ ክልተ እዮም ዝብል ቢኒ በዘወይ ብጣዕሚ ዝፈቶ ጸጋ ዘለውና እግዚአብሔር አገልጋሊ ነይሩ መጀመሪያ ብጣዕሚና ንፋቶ ብነፍሲ ከም ዮናታን ዳዊት ዳር ግን ካብዚ ወንጌል እዚ ምስተዓለ በቃ ነዚ ወንጌል እዚ ዘይምጽእ ነዚ ሓቂ ዘይምጽእ ሰላም አይትበለብ ዋይ ሃው አይኮነንስ ነዚ ወንጌል ዘምጽእ ተኮይኑ ግን no matter how no matter ዝበደለ ይበደለካ ሃው ኻይስ ሓደ አቦ ስለዘለኩም ሓደ ሓቂ ስለዘለኩም ሓደ መንፈስ ስለዘለኩም እቲ በዳሊ ኻሱ ይተሃወ ህዋት ካለ ኩሉ ሽግር ይፍታህ እዩ በይቅርታ ይፍታህ በዝወሰደ ጊዜ ይውሰድ ይፍታህ እዩ እቲ ዘይፍታህ ግን ናይ ዶክትሪን ብልሽት ሰብ ተተበላሹ አይፍታህን እዩ ምሰባ አይረቅ ምስ አምላኽ አይረቅ ስለቲ ሓጢአቱን ክርስቶስ ካልኣይ ጊዜ ሰቀልዎ እሶም ንንስሐ ፍሬ ከማን ይብል ማሕሸጋሪ ከብድ ይብል በቃ ቢኒውን ኮም እዩ ዝክታ ገዲፍዎ ባልዩ ሰብ ገዲፎሞ ሰበይቱ ገዲፋቶ ኣብ ምሳይ ነራ ኣብ ዩጂ ኩሎም ገዲፎሞ ምክንያቱም በቲ ጠማማ ወንጌል መሰጣመመ በቃ እግዚአብሔር ድማ ምስቶም ቁናዓት ኩኑ ምስቶም ጠዋይ ስለዚህ ኣብ ዶክትሪን በጣም we have to be serious ህይወት ተቋጥሮ ነገር ስለዝሆነ እንዲ በዋዛ ፈዛዛ ሸታትና በንፋስ ነው ነጆ ንኽብከብ ኮንኮውን ይብልና ናህዋት ኢየሱስ ይደግፈና በጣም ሀውሽጣይ ህይወት ነው በጣም ስለዚህ አምላክ ቃሌል መንፈስ በል መጀመሪያ ዝጅምር ዘሎ አምላክ መንፈስ እዩ ማንነቱ መንፈስ እዩ ባህሪው ድማ መለኮታዊ እዩ በቃ አባ መጀመሪያ ጀምር ካቡ ቀጽል ቃል እንታዩ ቃል መጀመሪያ ምስ አምላክ ዝነበረ
ኣምላክ ዝነበረ ምስ ኣምላክ ዝነበረ ኣምላክ ነበረ ኢሉ ይኸይድ ምስ ዝብሎ ኣሎ ኣብ ኣምላክ ነበረ ምስ ኣምላክ ነበረ ኣምላክ ነበረ ስለዚ ንእግዚአብሔር ብከመይ ኢኻ ትፈልጦ ሕጂ ብክልተ ነገር ትፈልጦ ኣለኻ ማለት እዩ መንፈስ እዩ ቃል ኣለዎ God is spirit ኢሉ was word ኢሉ with the word was with God ይብለካ was God ይብለካ ምስ ኣምላክ ዝነበረ ስጋ ኮነ እንታይ ተሰናኽል ኣለዋ እዚ ሕጂ እንታይ ዘሰናኽል ኣለዎ ጸጋን ሓቅን መልኡ ድማ ኣባና ሓደረ እንታይ ስንክልና ኣለዋ እዚያ ምንም ተሰናክል ፖይንት ኣላታ ተሰናክል ፖይንት አይብላን ምንም ያዘይ ተሰናክል ምክንያቱም ኣብቲ ዮሐንስ ወንጌል እንደዳሪኻ ቀዳማይ ምዕራፍ ቁጥር 18 ራእዩ ሕጂ ሓደ እኳ ንኣምላክ ዝረኣዮ የልወን እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሓዶ ነና ያግሂድዎ ዘሎ ነቲ ዝርአ ኣምላክ ያግሂድዎ ዘሎ ዋ ንኣባ ተረዳእ ዋ ተረዳእ እምበር ስለዚ እዚ እቲ ነገር ስለዚ በቃ ፍጹም ዝኾነ ሓድነት ኣለው ዘይነጻጸል ሓድነት ኣለው ንህና ኣምላኽ ኣይኮነን ኢየሱስ ኣይበልናን ነጻጽልና ቦጃዝና ከም ቅርጫ ስጋ ኣይበልና እዮምን ጥራይ ሓደ ምስጢር ኣሎ ስጋን መለኮትን ብሓደ እዩ ግን ኣባምቲ ኣሟሟቱ ብስጋ ሞተ ብመንፈስ ህያው ኮነ ዝብለና መንፈስ መለኮታዊ ባህሪ ስለ ዘሎ ዘይመውት ኣምላኽና ህያው እዩ ነቲ ህያው ዝኾነ ኣምላክ ሞት ክተጠሞ ሞት ተጭኖ በፍጹም ካልእ ትምህርትኻ ሰምዕሉ እንታይ ዝብል ሞ ኢየሱስ እኮ ኣይሞተን ነቲ ህያው ኣብ መንጎ ሞታን ተደልዮ ዝበለኮ ስለዘይመተዩ እዋ አንተ ካልእ ጉድ መፅናኻ ካልእ ከዓ ጉድ ክንሰምዕና ኣታ ጉድ ክንሰምዕና ቁርብ ፀንሕና ኣይመተን ከዓ ዝብል ትምህርቲ ኣሎ እንታይ ማለት እዩ ኣይመተን ማለት ዳ ኢየሱስ ተዘይመቱ መቱ ተዘተንሳሞ ነና ዋጋ ብልናን ማለት እዩ ተስፋ ኣለና ዳ ተስፋና ኮት ሞቱ ኣይመተን ኣምላክ ስለ ዝኾነ ኣይመተን እቲ ሳልሳይ ሞቱ ብሳልሳይ ማለት ተንሲኡ ዝብል ከዓ ኣበይኻ ክትቀብሮ እሱ ከም ሞት ኣይሰብን ኣሃ ስለዚ ኣይሞተን ኢልካ ትምህር ዘለኻ ተረታና ኻይብሉስ ይግባኝ ይብሉስ ኣታቲ ካብቲ ቀዳማይ ጌጋ ደሓራይ ደሓራዩ ከይገድድ ካብ ድቢ ካብ አንበሳ ተምለጠ ሳብ ኣፍ ድቢ ካብ ኣፍ ድቢ ተምለጠ ሳብ ኣፍ አንበሳ ኣብ ኣፍ ተገበል እውይ ዝገበል ከይውህጦም ጥራነ ዝፈርህስ እዩ ምክንያቱ ዋይ ኣነ ዝገረመኒ እሳ ጥራይ በቃ ስለዚ ፕሊዝ ተሓቂሳ ያበቃ ኣብ ዝኾነ ነፍሲ ወከፍ ኣነ በይነያ ኮንኩን ኣቦይ ምሳይ ኣሎ ተኣባይ ዘሎ ኣቦ ግብርታቱ ገብር ኣሎ ኣምላክ ንዓለም ካርቃ ከሎ ኣብ ክርስቶስ ነበረ ብስጋ ሞይቱ መንፈስ ህያው ኮነ God is immutable ይብሉ immutability ናይ ጋድ መፅኻ እሳ ሕጂ immutable ክትገብሮ ጌጋ እዩ ነቲ immortal ዝብል ጋድ መፅኻ እሳ mortal ትገብሮ ኣይፍፅም ጉባኤ በዚ ነገር እዚ ኣፀቢዕና ክንምህሮም ከይሳር ከይደግስ እዚ ህማም እዚ ክህረም ኣለዎ እዚ ጥቕኢ ኣይኮነን ስለዚ ኢየሱስ ይክበር በዚ ዓይነት ነገር ውሽጠይ ዝነደደ ቅንዓት ቤት ኣቦይ በላዓኒ ስለዝብል በዚ ነገር እዚ ውሽጠይ ብጣዕሚ ክስታይ ኮይኑ ስለዚ ከምቲ ካብ ቅድም መንፈስ ቃል ብሃንሳብ ዝነበረ እግዚአብሔርን ቃል ጥራይ ኣይኮነን መጀመሪያ አይደንቲቲ ናቱ መንፈስ እዩ ቃል ኣለዎ ኣይተፈላለይ ንምንታይ ኢኻ ንመንፈስ ዝብል ነገር ድሕሪት ጌርካ እግዚአብሔር ቃል እዩ ኣይትበል እግዚአብሔር መጀመሪያ መንፈስ እዩ እቲ ቃል ድማ ካብና ወፀ ክሰርሕ ከሎ ንሪ ይኹን በለ ኮነ ይኹን በለ ካብ ኢድ ዝወፅእ ካብቲ መንፈስ ዝኾነ ኣምላኽ እንዲ ዝወፅእ ዘሎ እቲ ቃል በቲ ዓለም ዝፈጠረሉ ቃሉ ገይሩ እሱ ድማ ብወዱ ገይሩ
إزبله بو غيرو إزبله نزل بو مالت زنقفا كاتخوينو أنبب مراف إبراويان ناو تملسك أنبب نتي ملك صديق أنت أخذت بلو ورا أنت أخذت بلو أنت ملك صديق no father no mother no genealogy descendant زبلو أنت أخذت بلو سخ أنت أخذت بلو قد كن سمينا أبز أبوها قال أخذت بلو كل يوم كأبز أبوها قال أخذ يوم إن هذا كاكو قال حد سمع نو أنت أخذ بلو وين مجي أملاخي كله وده أعرف God forbid سورنا ترى سورنا كابتي قدامه يدهار يوكي يجدد واي نسأل اللوس نسأل يسوس كله عقدفك أثاني من قستها تأتو وانقل قناعي تقدفني كله وسد الساق قناعي توسد فتصم بركتنا تكايو من مللاس إلالو تزايبلك زلالة ماوي جن شيوات كابز ترفني على كله يترفني كله يترف شيوات جناي تترفني never at all لازي نزي immutable زي الوقت أملاك النال وقتك من مللاس إلالو تزايبلو unchangeable كو بإنجليش نري هايكو زي مالت تشادو زبلكو unmutable unchangeable no time جزين بتايم زيك إير إيه زبلكو ترجمو ساعة تشادو لازم please بزينا جرزي كذا كينج جيمس فيرجن متعفنا يكونن تقرنيا متعفنا مهرنيا متعفنا تبلسي هو توم إنجليش تزارب تهواتنا أخي أنت ما تعرفه هراش وهواتنا أخوانو توم إنجليش تزاربه ودك أنا عبزو تولدو بإنجليش ما هب جدًا KJV ما تعرفهم يا ولا بكولجين KJV ما تعرف كينج جيمس فيرجن السويت ما تعرف نيو ترانسليشن دو NIV دو قلا ما أتنا غاري زلبو تاتصريتي KJV يا كله سبب السماء ما الله بفلاي نا apostolic world believers هونو apostolic هوارا يزبل هذا أملاك وانس believer KJV ما تعرف KJV سبتلا على صح KJV أنا عملنا تقرنيا تقرنيا ما تعرف ده أنا نسمو خان أنت زي آمنك بحد أتكف تموت زبالة تقرنيا ده أيقونن أنا نسمو خان يزبل تقرنيا بامارنجا من كم يزبل أنا مهونين ميلهم بر أنا السنن عيبلني I am he زبل ما تعرف KJV ترايو زيد ما أمنتنا تزاب زيد قفنا يسوع I am he زبلو I am God زبلو عمسونا ولا فكرنا هلو الساخن هو نحنا KJV عمسينا if you don't believe that I am he you will die by your sin زبلو مسمس أنا مسوم لما كلمة تعرف new translation ده قالوا إن أبي نامسو he زبل من كستاي زبل أنا مخانة زبل سلزي أملاك هيكونن إلهم كاتون نزل صوري KJV ما تعرف ما سر زمو أوقف زمو عينك بالونينا زول زلوا بزعبا dispensation كنمهر dispensation أب إنجليش يلن أب KJV لو dispensation that's why أنا KJV قبل مهانو أمينه له that's why dispensation أب KJV له برد أبانا يوحنس هذا أستر بعثنا ما زود made flesh زبل رح تكلني إنجليش passive تي sentence made flesh اتكاله خن تايزبل become flesh active sentence تحدد ما passive voice تحدد ما active voice كم تأنتوا يزولوا punctuation كوما رئنا يانا تقتل تفوز كوما حاجة passive voice and active voice ما كم يزك أتل زي هوي تسمبد هنا كم توم سلاسة غريك دو غلدو مانتوس دو فيندوس دو زولو كم يكونن أنا نتا إنجليش تسابق لا إنجليش عمنتي هواتنا دكنا إنجليش تقامل لك KJV
بتقرنيا دم سانة تقرنيا كهذا أما هرنيان تلو دم بتأم هرنيا خسبك كيجي دم مستن سلستين خمس عفاي حادية يجنازبه نمزم كل التوم تقرنيان كيجي بين إذا نابو بوي شازي سوا تايم على تدعيزي the word made flesh إلى أبتي بابل كوليج كم هرنا بتي grammatical لما أزي passive sentence you was usable was made usable passive past you passive you was هجي زعبا present tense past tense أنا كن محروم ما على بس قد هذي was made usable هذا ما هو كم تقرنيا أنا كونه رام تقرنيا أمان كن I am his will ግን ኣብ ትግረኛ ካ የለን ስለዚ I am he ክኸውን ከሎ ናብ ኪንግ ጀምስ ከድካ I am he ተሰብኽ ካለምስ ኮነ ድማ ናብ ትግረኛ ክልቶ አዋዲድካ ስበክ I am he ምስ መፀ ኪንግ ጀምስ ቨርዥን ከምዚ ዝብልካ ትጥቀመሉ ካው ድርብ ያቢለው ድማ አንካል ናይ ካል ቶፒክ ምስ ኮነ ድማ ኪንግ ጀምስ ቨርዥን መጽሐፍና ይኮነ ልካ ትድርብዮ ናባ ግደፍ ስለዚህ grammatical English ዘይመረዳ interpretation ናይ ባይብል ጸገም ከም ዝፈጥረና እዚ ነግረኩም አለ በቃ hermeneutics ዝበሃል አሉ subject at Bible college the interpretation of scriptures subject አሉ ግሪም ዝብላት ሽግር ባራህብና أنت God help us زعفنا خيت زاربنا أخلنا بلو يسوع يكبر زخونا وخينو جن يهس بسألوت ندق فما هوات